እዚ ኣገልግሎት ቴሌቪዥን ኤርትራ መደብ ዕላል ጥበባት እዩ። ሰላም፣ ከመይ ትቕኒ ክቡራትን ክቡራንን? ናይ ሎሚ ትሕዝቶና ኣብ ድርሰት መጽሓፍቲ ዘተኮረ ክኸውን እዩ። ጋሻና ብዙሕ ኣበርክቶ ዝገበረ፣ ነዊሕ ዓመታት ድማ ጽሑፋት ብምስንዳእ፣ ብወርሓዊ ሓበሬታ ብምዝርጋሕ፣ ልዕሊ ኩሉ ድማ ኣብ ዕዮ ትርጉም ዓቢ ኣበርክቶ ዝገበረ እዩ። ዛጊት ልዕሊ ሽዱሽተ ዓበይቲ መጽሓፍቲ የሕቲሙ ኣሎ። ሎሚ እነተኩረለን ዝያዳ ግን ኣብዘን ክልተ መጽሓፍቲ ክኾና እየን። ንኻልኦት እውን ክንድህስሰን ክንፍትን ኢና። ምክትታልኩም እዕድም። ጋሻይ ተኽሉ ለባሲ፣ ምናልባት ሕጂ ኣብ ስነ ጥበብ በቲ ናይ ድርሰት ስምካ ኢና ክንጠቅስ ማለት እዩ። ከም ዝፍለጥ ቅድሚ ሕጂ ንፋስ ዝዘርአ፣ መዝገበ ቃላት ዝብላ ኣብ 2015ን 17ን ኢኻ ኣሕቲምካን። ቅድሚኡ እውን ነዊሕ ዓመታት ካብ እዋን ቅድሚ ናጽነት ኣትሒዝካ ኣብዚ ናይ ፌስቲቫላት ይኹን ካልኦት ኣብ ምስንዳእ ጽሑፋት፣ ምእካብ ታሪኻዊ ሰነዳትን ካልእን ትነጥፍ ነይርካ ኢኻ። ብዘይካ እዘን መጽሓፍቲ ድማ ንመባእታ ናይ ቋንቋ ጀርመን ንኣጋይሽ ጠቓሚ ዝኾነ ዳሊኻ፣ ከምኡ ድማ ካብ ቋንቋ ትግርኛ ናብ ጀርመን ዝተተርጎማ ክልተ መጽሓፍቲ እውን ኣለዋኻ። ንዐን እውን ክንድህሰን ክንፍትን ኢና። ፈለማ ዕድመ ኣኽቢርካ ምጻኻ የመስግነካ። ብምቕጻል እዛ ኣብ 2015 ብሚሻኤል ሉደርስ ዝተደርሰት መጽሓፍ ኢኻ ኣቕሪብካያ። እዚ ደራሲ እዚ ምናልባት ብሃያሲ ናይ ምዕራባዊ ዓለም ዝተፈልጠ እዩ። ግን ከኣ ኣብ 2014ን 13 እንተደይተጋግየ ኖበል ሽልማት እውን ረኺቡ ነይሩ። ኣዝዩ ንፉዕ ጸሓፊ ምዃኑ እዩ ዝፍለጥ። እሞ ንፋስ ዝዘርአ መጽሓፍ ስለምንታይ ንኽትትርጉማ ተበጊስካ? ንምንታይ ዕላማኸ? መጀመርያ ሚሼል ሉደርስ ካብቶም ዓበይቲ ጋዜጠኛታት፣ ፖለቲከኛ፣ ሃየስቲ፣ ነቐፍቲ፣ ኣብ ምዕራባዊ ፖለቲካ ብምዝማድ ምስ ዝተፈላለያ ሃገራት መግለጽታት ዘቕርብ ሓደ ምኩርን ክኢላን ዝኾነ ሰብ እዩ። ብዙሕ ሽልማታት ወሲዱ እዩ። ሉደርስ እዛ መጽሓፍ እዚኣሲ ብኣገዳስነታ እንታይ እዩ ነይሩ፣ ብኸመይ ተበጊሳ ዝበሃል፣ ከምቲ ኩላህና ንዝክሮ፣ ክሳብ 2017 ዝነበረሉ ግዜ ኣብ ማእኸላይ ምብራቕ ድሮ፣ ኣብ ድሮ ምውዳቕ በርሊን ጀሚሩ ተላዒሉ ዝነበረ ሕንፍሽሽን ቅልውላውን ኣብ ዝለዓለ ጥርዙ ዝበጽሓሉ እዋን እዩ ነይሩ። ይኹን ደኣ እምበር፣ ነቲ ጥርዚ እቲ ብፍላይ ናይ ምዕራባውያን ጋዜጣታት፣ ናይ ምዕራባውያን ሚድያ ብሓፊሹ ዘቃልሖ ዝነበረ ነቲ ኩነት እንታይ ከም ዝኾነ ኣብ ምግላጽ ደኣ እምበር፣ ናብዚ ደረጃ እዚ ንክምዕብል ዘገደደ ኩነታት እንታይ እዩ ነይሩ፣ እቲ ድርኺት እንታይ እዩ ነይሩ ኣብ ዝብል ብዙሕ መረዳእታታት ኣይመጽእን ነይሩ። በቲ ዝድለይ መንገዲ፣ ንዖም ብዝጥዕሞም ጥራሕ መንገዲ እዩ ዝቐርብ ነይሩ። ዋላ እኳ ሕልፍ ሕልፍ ኢልካ መጽሓፍቲ ነቲ ኩነታት ዝገልጽ እንተነበረ፣ ኣብ ሕብረተሰብ ጀርመን ግን እዚኣ 2016ን 15ን ተሓቲማ ምስ ተዘርግሐት፣ ኣብ ህዝቢ ጀርመን ሓደ ሓድሽ ኣተሓሳስባ ኣብ ምእታው ተራ ዝተጻወተት ስለ ዝኾነት እያ ኣገዳስነታ እዛ መጽሓፍ እዚኣ። ነዊሕ እዋን እውን ከም ቶፕ ሴለር ኮይና ቁጽሪ ሓደ ኣብ መጽሓፍቲ ናይ ጀርመን ነዊሕ እዋን ዝጸንሐት እያ። እዚ ንገዛእ ርእሱ ሓደ ምልክት እዩ። ጽቡቕ ተቐባልነት ወይ ድማ ባህጊ ነዛ መጽሓፍ እዚኣ ናይ ምንባብ ዝነበረ ኣብ ላዕሊ ጥርዚ ከም ዝነበረ። ስለዚ ኣብዚ ሃዋሁ እዚ ዝተፈጥረ ስምዒት እዩ ነዛ መጽሓፍ እዚኣ ዝያዳ ኣቓልቦ ክገብረላ ዝደረኸኒ። እዚ ማእከላይ ምብራቕ ካብ ናይ ግብጺ ኣትሒዝካ ከመይ ኢሎም ኣትዮም፣ እንታይ እንታይ የካይዱ፣ እቲ ምቁጽጻር ናይ ነዳዲ ኮነ ናይ ካልእ እንታይ ይገብሩ እውን ብስፍሓት እዩ ዝገልጽ እሞ፣ ሓፈሻዊ ትሕዝቶኣን እቲ ንዓለም ክንጽር ይግብኦ እዩ ወይ ድማ ኩሉ ሕብረተሰብ ዓለም ክነቕሓሉ ይግባእ እዩ ዝበሃል ትሕዝቶኣ ከ እንታይ ነይሩ? እዋ፣ ከምዚ ዝበልክዎ ነቲ ዝነበረ ኩነት ጥራሕ እንድዩ ዝግለጽ ነይሩ። እዛ መጽሓፍ እዚኣ ግን ካልኦትን ኣለዋ፣ ሓደ ክልተ፣ ግን ንዚኣ ክነተኩር ኢና ደሓን። ሕጂ እዚኣ ጥራሕ ከም ዘላ ገይራ መታን ከይትርዳእ ኢለ እንድየ። እዚኣ ግን ወሲድና ንዛረበላ ስለ ዘለና፣ እዛ መጽሓፍ እዚኣ ግን ነዚ ኩነት እዚ፣ ነዚ ውሁብ ኩነታት ኣብ 2017 ኣቢሉ ዝነበረ ዝፈጠረ ጠንቂ እንታይ እዩ ኣብ ዝብል ዳህሳስ እያ ኣትዩ። ሓደ ፍሉይ ኤለመንት ሒዝካ፣ ሓደ ፍሉይ ባእታ ሒዝካ ተበጊስካ ትንታነ ዝተገብረሉ ዘይኮነ፣ ነቲ ዝተጠናነገ ፖለቲካ ኣብ ማእኸላይ ምብራቕ ዝነበረን ኣብዚ ፖለቲካ እዚ ኣእዳወን ሕውሳ ዝነበራ ሓይልታት ዝፃወትዎ ዝነበራ ፖለቲካዊ ፀዋታ ንዕኡ ኣተኲሩ ዝቐረበ እዩ። ነዚ ኩነታት እዚ ንክገልፅ፣ ነቲ ኣንባባይ ሙሉእ መረዳእታ መታን ክህልዎ፣ ክሳብ 1953፣ ካብ ምውዳእ ካልኣይ ኲናት ዓለም ኣበጊስካ ግን ካብ 53 ካብ ኩነታት ኣብቲ እዋን እቲ ኣብ ኢራን ዝነበረ ምልዕዓል ካብኡ እዩ ዝብገስ። 1952፣ 53 እንተዘይተጋግየ፣ ሞሳደግ ኣብ ኢራን ኣብ ስልጣን ምስ መፀ፣ ሓደ ኣብ ማእኸላይ ምብራቕ ተስፋ ዘለዎ ለውጥታት ምስ መፀ፣ ምዕራባዊ ፖለቲካ ብፍላይ ከኣ ብሕቡራት መንግስታት ኣሜሪካን ብእንግሊዝን ብግሬት ብሪታንያን ዝምራሕ ነዚ ኩነታት እዚ ንምልዋጥ ዝገበሮ ግፍዕታትን ፀይቅታትን ማእለያ ዘይብሉ ዘስካሕክሕ ተግባራትን ካብኡ ተበጊሱ ከመይ ገይሩ ነዚ ናይ ሕጂ ኣብዚ ቀረባ እዋን ዝነበረ ቅልውላው ሕጂ እውን ዘሎ እንድዩ ንዕኡ ንክፈጥር ንክዓቢ ኣበርክቶ ብኣውንታዊ ሸነኻት ብኣሉታዊ ሸነኻቱ ማለት እየ ከም ዝገበረ ገይሩ ስለ ዘቕረቦ ናይ ብሓቂ ኮምፕሬሄንሲቭ ዝኾነ ኣፍልጦ ኣንባባይ ንክህልዎ ትገብር መፅሓፍ እያ። ኣብ ማእኸላይ ምብራቕ ክንብል ከለና ከዓ ልክዕ ኣብቲ ማእኸላይ ምብራቕ ዘሎ ኣብ ኢራቅ፣ ኣብ ሶርያ፣ ኣብ ፍልስጤም ኣብኡ ጥራሕ ዘይኮነ ኣብ በዓል ኣፍጋኒስታን፣ ፓኪስታን ዝነበረ እውን ምዕባለታትን ድሓር ዝመፀ ናይ ካልኦትን ሒዛ ስለ ተቕርብ ኣገዳስነታ በዚ መንፅር እዚ ክትረኣይ ከላ እያ ሚዛን ዘለዋ እዛ መፅሓፍ። ፅቡቕ። ኣብ ተረጓጉማኻ እንታይ ኣገባብ ተጠቒምካ? እቲ ዝወስደልካ ዝነበረ ግዜ ንባዕሉ እቲ ናይ ፈትሊ ቃላት ወይ ድማ እቲ ሓረግ እንብሎ ኣብ ምቋሙ ኣገባብ ኣተረጓጉማኻ ምናልባት ኣነ ከንብባ ከለኹ እቲ መጀመርያ ተሓቲማ ምስ መፀ ጋዜጠኛ ኡሊ ኩፐር እዩ ተማሊእለይ። ሽዑ ብጣዕሚ ፅቡቕ ቅልል ዝበለ ብትርጉሙ እውን ኣይመስለካን እዩ። ልዕሊ ኩሉ እቲ ናይ ኪዳናት ኣብ ውሽጢ ዝነበረ ኣሰራርሓ ዝያዳ ስለ ዝተጉልሕ ማለት እዩ። ሕጂ እቲ መጀመርያ ክትብገስ ከለኻ ኣተረጓጉማ ምስቲ ደራሲ ዝፈጠርካዮ ርክባት እንታይ እዩ ነይሩ? ኦኬ፣ ሕጂ ሓንቲ ክትንፀር ዘለዋ ክኢላ ተርጓማይ ኣይኮንኩን። ብክልቲኡ ሸነኽ ካብ ትግርኛ ናብ ጀርመንኛ ይኹን ካብ ጀርመንኛ ናብ ትግርኛ ይኹን ግን ኣይከኣልን እዩ ዝብል እዛ ኤርትራዊ ኒሕ ሓቦ ምሻላ እሳ ዝፈጠረቶ ክኸውን ኣለዎ እዩ ዝብል እምበር ብክእለት እንድሕር መፂኻ ካብቶም ክትርጉሙ ዘይግብኦም ሰባት ሓደ እየ ዝብል። ሕጂ ናትካ ኣድንቆት ኣነ ግን ከምኡ ኮይኑ ይስምዓኒ። እወ፣ ናትካ ኣድንቆት ከማን ብጣዕሚ የመስግኖ። እዛ መፅሓፍ እዚኣ ከም ዝበልክዎ ኣብቲ እዋን እቲ ዝነበረ ናይ ዳዕሽ ኩነታት ናይ እስላማዊ ሃገራት ዝነበረ እሱ ዝፈጠሮ እንድዩ ኣብ ዝለዓለ ጥርዙ በፂሑ ስለ ዝነበረ ሓደ እቲ ኩነታት እንታይ እዩ ንምፍላጥ ካብ ዝነበረ ባህጊ ክኸውን ከሎ ካልኣይ ነታ መፅሓፍ ደጋጊመ ብቋንቋ ጀርመንኛ ክልተ ሰለስተ ግዜ ምስ ኣንበብክዋ ተመሳሳልነት ምስ ናይ ቀርኒ ኣፍሪቃ ምዕባለታት ምስ እውን ብዙሕ ስለ ዝረኣኹሉ እዛ መፅሓፍ እዚኣ ምስቲ ዘሎና ሃብታም ተመክሮ ዝቐሰምናዮ ኣብ ናይ ዝሓለፈ 50 80 ዓመታት ምህሮ ምናልባት ሓንቲ ንእሽተይ ነገራት እውን ኣበርክቶ ክትገብር ትኽእል እያ። ኩሉ ግዜ እዚ ምዕራባዊ ዕብለላ ኣብ ዝተፈላለየ ከባቢታት ዝወስዶ ስትራተጂ ዋላ ሓደ ይኹን ዳ እምበር ዝተፈላለየ መልክዓትን ምስምሳትን እንዳገበረ ስለ ዝኸይድ ነዚ እውን በብናይ ከባቢኡ ንክትፈልጦ ነቲ ኣፍልጦኻ ነቲ መኸተኻ ነቲ ትዳለወሉ ስራሓት ንጥፈታት እውን ሓጋዚ ስለ ዝኾነ እዚ እውን እንተተፈልጠ ካብ ዝብል እዩ ነይሩ። እዚ እቲ ሓደ ክፋል ናይቲ ሕቶኻ ማለት እዩ። እቲ ካልኣይን ኣገዳስን ዝሓተትካዮ ግን እቲ ናይ ምትርጓም ኣገባብ እንታይ ትጥቀም? ቅድሚ ናይ ምትርጓም ኣገባብ ምጥቃምና ምስ ኣንበብክዋ ሚሸል ሉደርስ ከኣ ከምቲ ዓንተወይ ዝበልኩኻ ካብቶም ዓበይቲ ፖለቲከኛታት ስለ ዝኾነ እሞ እቲ ዘቕርቦ ትንታነታት ከኣ ሰሓባይን ኣሎ ድዩ ከምዚ እውን ኣብ ምዕራባዊ ሃገራት ኣለዉ እንዲዮም ሓደ ክልተ ኩሉ ግዜ ይመፁ እንዲዮም እሞ ካብ ቀረባ ኣብቲ ዘለናዮ ከባቢ ጀርመን ስለ ዝኾነ ሕጂ ንክልተ ነገራት ክጥቀመላ ፈቲነ። ሓደ እታ መፅሓፍ ከም ዝበልክዎ ንኣፍልጦ ዝኾነ ነባባይ ኣፍልጦ ከም ዝዓቢ ንምግባር፣ ካልኣይ ከኣ ሓንቲ ፈትሊ ምስኡ ንምፍላጥ። ሕጂ ቀሊል ኣይኮነን። ከም ዝኣመሰሉ ኣብ ቶክ ሾው ኣትዩ ወፂኦም ኣብ ዝተፈላለየ ሚድያ ክስታይ ዝገብሩ ብቐረባ ንክትረኽቦም ቀላል ኣይኮነትን። ሕጂ ብዛ መፅሓፍ እዚኣ ግን ምስኡ ቀጥታዊ ርክብ ክንገብር ክኢልና ማለት እዩ። ብምትሕጋዝ ናይቶም ካልኦት ብፆተይ ከም በዓል ዝጠቐስካዮም በዓል ሁሊ ካልኦትን ነይሮም። ንዕኡ ረኺብና እዛ መፅሓፍ እዚኣ ብትግርኛ ናይ ምትርጓማ ድልየት እውን ከም ዘሎ ምስ ገለፅናሉ ተሓጒሱ እቲ ሕጋዊ ፍቓድ እውን ሂቡና። እቶም ፓብሊሸርስ ናቱ ከማን ከምኡ ሕጋዊ ፍቓድ ሂቦምና። እዚ ሓደ መንገዲ ሰጊሩ። ምናልባት ድሓር ክመፃ ከይንኾን ከይህወኽ ዳ እምበር ኣብታ እንታ መፅሓፍ ምስ ወዳእና ኣብ ንዓ ንምፍላጣ ኣብ ዝገበርናዮ ናይ ሓበራዊ ምሸት ኣብ በርሊን ኣብ ጀርመን ኣረብ ሶሳይቲ ዝበሃል ዓብዪ ማሕበር ኣሎ። ንሳቶም ብዘዳለዉ፣ ንሳቶም ከዓ ከም ዘዳለዉ ጌርና ኣቦ ወንበር ናቶም እዩ ሉደርስ ብታሕዚ ሸነኽ። እወ፣ ንሳቶም ስለ ዘዳለዎ ነዛ መፅሓፍ እዚኣ ኣብ ምልልያ ተራ ንክፃወቱ ሓቲትናዮም ኣዳልዮምልና ማለት እዩ። ብዙሓት ፖለቲከኛታት፣ ደረስቲ፣ ፀሓፍቲ፣ ክኢላታት እሱ ባዕሉ ናብ ዝነበረሉ ኣቕሪብናያ። ብዛዕባ እቲ ማእኸላይ ምብራቕ ጥራሕ ዘይኮነ ሽዑ ዘቕረብናዮ ብዛዕባ ኩነታት ቀርኒ ኣፍሪቃ፣ ብፍላይ ከዓ ምዕባለታት፣ መኸተ፣ ፃዕሪ፣ ዝተረኽበ ልምዓታዊ ዓወታትን ካልእን ዘተኮረ እውን ነቶም ግዱሳት ንኽነቕርብ ዕድል ከፊታልና። እዚ ንኤርትራ፣ ብፍላይ ናብ ኤርትራ ዘተኮረ ክንዛረብ እንድሕር ኮይንና ማለት እዩ። ስለዚ ክልቲኡ ባላንስ ሓሊና ኢና ንኸይድ። ኣብ ከምዚ ዝኣመሰለ ስራሓት ክንራኸብ ከለና ሓደ እቲ ዝገበሮ ስራሓት ካብኡ ምህሮ ክንቀስም ብዘይቀልዓለም፣ ካልኣይ ከዓ ተመክሮ ናይ ህዝቢ ኤርትራ ኸ ምስ ንሳቶም ዘቕርቦ ንኽወሃሃድ ክሳብ ብቐረባ እዚ ኣብ ኤርትራ መፂኡን ባዕሉ ትዕዝብቱ ክገብር ንኽርኢ እውን ዓዲምና ኢና ሽዑ። እቲ ዕድመ፣ እቲ ርክብ ቀፃሊ እዩ። ይኸይድ ኣሎ ብፅሑፋት፣ መብዛሕትኡ ግዜ ብፅሑፋት ኢና ንራኸብ። ኣድላይቲ ኣብ ዝኾነሉ እዋን እንተዘይኮይኑ ይኸይድ ኣሎ። ተስፋ ንገብር ካብ ሓደ እዋን ብቐረባ ናይ ሓባር ስራሓት ክንሰርሕ ምስኡ። ዓቢ ነገር እዩ። ምልላይ እቲ ተመክሮኻ ካልእ ትምህርቲ እውን ህዝቢ ዓለም ክኸውን ስለ ዝኽእል። ካልእ ምናልባት ሕጂ ኣብ ውሽጢ ናይዚ ትሕዝቶ ናይዚ መፅሓፍ ምናልባት እቲ ሸርሒ፣ ፖለቲካዊ ሸርሒ ብዙሕ መንፀፋት ዘለዎ እዩ። ቀዳማይ ገፅ፣ ካልኣይ ገፅ፣ ሳልሳይ ገፅ እናበልካ ብስትራቴጂ ኸዓ እዩ ዝተሓዝ። ነዊሕ ዓመታት ብኸመይ ዓይነት ሸርሒ ናይ ዕላማ ክወቕዕዎ እውን ራእይካ። ሕጂ ምናልባት እዚኣ ሓንቲ ካብተን ዓበይቲ መፅሓፍቲ እንብላ እንታይ እዩ? ድሕረ ባይታ እዩ ዘምፅእ እቲ ፅቡቕ ነገሩ። ኣብዚ መፅሓፍ ካብ ድሕረ ባይታ ተበጊሱ ብኸመይ መገዲ ከም ዝኣትዉ እዩ ዝገልፅ። እዚ ኸዓ ምስቲ ናትና ከተዛምዶ ከለኻ ብዙሕ ዘመሳስሎ ነገራት እትረኽበሉ ኮይኑ ይስምዓኒ። ኣብ ግዜ፣ ኣብ መቓን ግዜ ክንደይ ወሲዳትልካ? እቲ ዝነበረካ ዓበይቲ ብድሆታት ከ እንታይ ነይሩ? ሓደ እዛ ዘለዓልካያ ነጥቢ እሳ እታ ስትራቴጂ። እታ ስትራቴጂ ኣብ ማእኸላይ ምብራቕ ጥቀሙ፣ ኣብ ቀርኒ ኣፍሪቃ፣ ኣብ ኤርትራ፣ ኣብ ገለ፣ ኣብ ገለ፣ እሳ እታ ስትራቴጂ፣ እታ ፍሬምወርክ፣ እታ መቓን እሳ እያ ኩሉ ግዜ ዝገርመካ። ዋላ እውን ኣብ ገለ ክስታያት ይተናኸፎ እዩ። ሓደ ነገር ቀዳማይ ተሰይጥኖ፣ ደሽሙትዎ፣ ተነውሮ፣ ከም ዝንጸል ትገብሮ፣ ድሕሪኡ ብዝተፈላለየ መንገድታት ከም ገዳ፣ ከም ገለ ጌርካ ትእትዎ፣ ትህድዶ፣ ብኡ መሰረት ሽዑ ተነጽፍ ነቲ ክትገብሮ ዝኸኣልካ። እዚኣ እታ ስትራተጂ እዚኣ ኣይትቕየርን እያ። ኣብ ስእልካ ኣብቲ ሓደ ሓደ ፋይን ሃይት ዝብልዎ ኣሎ፣ ኣብኡ እንተዘይኮይኑ። እዚ እዩ። እቲ ነዛ መጽሓፍ እዚኣ ንምትርጓማ ካብ ጀርመንኛ ናብ ትግርኛ እንድዩ። ሕጂ ካብ ጀርመንኛ ንትግርኛ ምዃኑ ሓደ ኣድቫንቴጅ እዩ። ሓቂ ዘረባ ናብ ቋንቋኻ ትርጉም ስለ ዘለኻ። እቲ ብድሆ፣ እቲ ጀርመንኛ ተጻሒፉ ዘሎ ልክዕ ዶ ትርድኦ ኣለኻ? ሕጂ ምርዳእ ክብል ከለኹ ኣንቢብካ ብሓፈሽኡ ማለት እዩ። ልክዕ ዕምቆቱ፣ ምስ ስምዒቱ፣ ዘይብኡ፣ እወ። ምስ ወኑ፣ እወ፣ እቲ ምስጢራቱ ምስ ናቱ ኢሞሽን፣ ምስ ምስጢራቱ፣ ምስ ብኸምኡ ክትርድኦ ኣለካ። እዚ መጀመርያ ንገዛእ ርእሱ ብቋንቋ ጀርመንኛ እውን ክትርድኦ ኣለካ ማለት እዩ። ሕጂ እዚ ከቢድ ይገብሮ። ጀርመንኛ ከምቲ ዝተፈላለየ መንገዲ፣ I'm sure ከም ዝሰማዕኻዮ ቀሊል ቋንቋ ኣይኮነን። ናይ ገዛእ ርእሱ ኸኣ፣ ንጀርመን ሲ ዓዲ ፈላስፋታትን ገጠምትን እንድዮም ዝብሉዋ። ሕጂ እዚ ናይ እዚኣቶም ነጸብራቕ ናይ በዓል ጎቴ፣ ናይ በዓል ሺለር፣ ናይ በዓል ኣብኡ ዝነበሩ ክስታይ ኣጸሓሕፋ ኣብዚ ከምዚ እውን ትርኢ ኢኻ። ክስታይ ገብረካ እዩ። ስለዚ ካብቲ ዓቕምና ንላዕሊ ስለ ዝኾነ እሱ ንሕና ሲ ናይ ስነ ፍልጠት፣ ናይ እንታይ ኢኻ ትብሎ፣ ናይ ስነ ጽሑፍ ሲ ክኢላታት ስለ ዘይኮንና ልክዕ ንኽትርድኦ የጸግም እዩ። እዚ ግን ከም ሓደ ብድሆ ክትወስዶ ኣለካ እምበር ኣይከኣልን ኢልካ እንድሕር ዓፂኻያ ኣይትሰርሕን ኢኻ። ኣይትኽእልን ኢኻ። ኣይስርሓን እዩ። ዋላ ሓንቲ ውፅኢት ስለ ዘይተምፅእ ገልጠምጠም እንዳበልካ ክስታይ ምግባር እዩ። እዚ ሓደ እዩ። ሕጂ እቲ መጀመርያ እቲ ቀዳማይ ትርጉም ዝበሃል እታ ማኑስክሪፕት ምስ ኣዳለኽዋ ከምኡ እየ ዝገብር ኩሉ ግዜ። እታ ማኑስክሪፕት በቲ ዝመፅኣኒ በቲ ዝተረድኣኒ ምርጋፍ ቀዳማይ። ረግፎ በቃ። ይረግፍ ጥራሕ ይረግፍ። እቲ ዝበርትዕ ስራሕ ዝመፅእ ኣብቲ ካልኣይ እዩ። ሕጂ እቲ ኩሉ ዘራገፍካዮ ኸዓ ኣብ በቦትኡ ክትስኩዖ ክትክእል ኣለካ። እዚኣ እታ ዝኸበደት ክፋል እያ። ብኣ መሰረት ኣብዚ ሓቂ ብደይ ቀልዓለም ትግርኛ እውን ብዙሓት ምናልባት ትግርኛ ስለ ንዛረብ ጥራሕ ንኽእል መስሎም ክኸውን፣ ካብቲ ኣዝዩ ብሉፅን ከቢድን ከኣ ዝኾነ ቋንቋ እውን ስለ ዝኾነ ብቲ ዝደልዮ መንገዲ ጌርካ ንክተስኳኩዖ ቀሊል ኣይኮነን። እዚ እቲ ሓደ እዩ። ግን ከም ልምዲ እንታይ ዝገብር ኣነ፣ ምስ ኣዳለኽዎ ዋላ እቲ ሕጅስ ኣብቂዐ ኣብ ዝበልክዎ እዋን እንዳጎየኻ ኣብ መሓትም ወይ ኣብ ገለ ኣይከይድን እየ ፈፂመ። ፈፂመ ኣይከይድን እየ። ኣብ ከባቢ ዘለዉ ክጥቀመሎም ዝኽእል፣ ዋላ እውን ሓንቲ ቃል ምናልባት ባህ ኣይትብለኒ ትኾን እያ፣ ክምዝምዞም ዝኽእል ኣዕሩኽተይ፣ ናይ ፅሑፍ ክኢላታት ኩሎም እንተወሓደ ሓሙሽተ፣ ሽዱሽተ ክሳብ 10 ሰባት ካብ ብፆተይ ካብ ደስ እንዳበሎም ከም ዝሳተፉ እየ ዝገብር። ብደይ ቀልዓለም ከኣ ዘምፅዎ ነቐፌታ ጥራሕ ዘይኮነ ምትዕራይ ከኣ ዓቢ ግምት እየ ዝህቦ። እዚ ዘፅብቖ ነቲ መፅሓፍካ። ስለዚ እዛ ትርጉም እዚኣ ኣነ በግሳ ኣነ ክስታይ ገብረላ እምበር ናይ ብዙሓት ኣብቲ መፅሓፍ እውን ጠቒሰዮም ኣለኹ። ጠቒስካዮም ኣለኻ፣ ብዙሓት እዮም። እወ፣ ናታቶም ኣበርክቶ እውን ኣለዎ። ስለዚ ነቲ መፅሓፍ ሲ ነቲ እንተወሓደ ሚኒሙም ስታንዳርድ ትበሃል ንዓ ክተማልእ ይሕግዘካ ማለት እዩ። ከምዚ ጌርካ እንድሕር ሰሪሕኻ። ብድሕሪኡ ኸ ምስ ተሓትመት እንታይ መልሰ ግብሪ ረኺብካላ? ብፍላይ ከኣ፣ ብፍላይ ንድሕረ ባይታ ናይ ታሪኽና ብዕምቆት፣ ምናልባት ሕጂ ሓደ ሓደ ግዜ፣ ኩሉ ግዜ ዝደጋገም እንታይ እዩ? ኣብ ዝሓለፈ ምልስ ኢልካ እንታይ እዩ እቲ ጥበብ ንዕኡ እዩ የድልየካ፣ መንእሰይ ክፈልጦ ዝግባእ እሱ እዩ። እቲ ግዳማዊ ዝደጋገም ኣደንቋሪ ጥበብ ከመይ ጌርካ ኢኻ ትርድኦ ማለት እዩ። ሕጂ ሓቂ ዝመስልን ሓቅን ሓዋዊስካ ዝግበር ጥበብ እሱ እንድዩ ክፍለጥ ዝግባእ። ክሳብ ሕጂ ዝረኸብካዮ መልሰ ግብሪ እንታይ ኣሎ? እወ፣ እታ ዝበልካ እዚ ሓቂ እንድዩ ዝመስለካ። መስለካ። ብዝተፈላለየ ኣገባብ ገይሮም ኣድሚቖም ገለ ከቕርብዎ ከለዉ ይስሕበካ እዩ ብዘይ ቀልዓለም። ምናልባት ከምቲ ኩሉ ግዜ ስለ ዝበሃል ኣብ ምድጋሙ ክስታይ ይኹን እምበር ህዝብና ኣብ ውሽጢ ዘሎ ባዕልኻ ስለ ትፈልጦ ብዛዕባኡ ክዛረብ ቁሩብ ከብደኒ። ኣብ ደገ እውን ዝተፈላለየ ቦታ ስለ ዘለዉ ብዛዕባ ኩሎም ክዛረብ ኣይክእልን እየ። ኣብታ ከባቢ ዘለዉ ኣብቲ ናይ ጀርመን ንበሎ ብዛዕባ ግን ክዛረብ ደፍር ይኽእል። ናይ ምንባብ ባህልና ኩሉ ግዜ ተደጋግሞ እንዲኹም ድኹም ይበሃል። ክሳብ ክንድዚ ኣይማዕበለን እዩ ዝብሎ ደሓን ኣነ ድኹም ኣይብሎን እየ። ምፍታን ኣሎ እንድዩ ከምቲ ትደልዮ። ሕጂ ገዚእኻ ናይ ምንባብ ጥራሕ ኣይኮንኩን ክዛረብ ዘለኹ። ኣንቢብካ ብዛዕባ እታ መጽሓፍ ናይ ምዝራብ። ምዝራብ። ንዓይ ሕጂ እቲ ድኹም ብሎ ዘለኹ እምበር ዝኾነ ሰብ ኣንብብ እዩ ዝብል ኣረኣእያ ኣይህሉኒ። ግን መጽሓፍ ገዚእኻ ሓደ ተበጊስካ ንክተንብቦ ግዜ ትወስድ ኢኻ። ካልኣይ ነገር ምስ ኣንበብካዮ ኢኻ ኣብ ዓሚቕ እሂን ምሂን ዘተን ኣቲኻ ብዛዕባኡ ናይ ምዝራብ ባህሊ የብልናን። ይኹን ደኣ እምበር ዋላ ብትግርኛ ትሕዝቶ ብዙሓት በል ዝገረመኒ ካብቲ መልእኽቱ ናይቲ መጽሓፍ መልእኽቲ እቲ ትግርኛ ተረጓጉማ ንብዙሓት ስሒቦም። ገርመኒ ክሳብ ሕጂ ከማን ናይ ልቦም ድየ ዝብል። ብዙሓት ኣተረጓጉሞ ከም ዝበልካ ቀሊልን ገላጽን ነቲ ዝድለይ ኮንሰፕትን ዝመሓላለፍ ኢሎም እዮም ዝዛረቡላ። እቶም ብዙሓት ብቐረባ ምሳይ ተዛረቡ እዮም። ካልኦት ካብ ምናልባት ሓደ ክልተ ኣሉታዊ ዝኾነ ኣረኣእያ ዘለዎም ኩሉኻ ባህርያዊ ባህሊ ኣነ። እዋ፣ ኣጠማምታ ጉዳይ። እዋ፣ ጉዳይ ኣጠማምታ ጉዳይ እዩ። ጽቡቅ እዩ። ጽቡቅ እዩ። ጽቡቅ እዩ። ዝድግፎ እዩ ኣነ ከም ክስታይ። ስለዚ እቲ ግብረ መልሲ ናይ ብሓቂ ድሓር ሓደ ክልተ እውን ብጀካ ዝበልኩ ኣብ ምንባቡ ጥራሕ ዘይኮነ እቲ ዓሚቕ መልእኽቱ ዝገብሩ ክሳብ ኮት እንዳገበሩ ካብቲ መጽሓፍ እንዳጠቐሱ ኣብዚኣ ተጻሓፈት ኣብዚኣ ዝተሃበሲ ከመይ እያ እንታይ እያ ኢሎም ኣብ ክትዕን ኣብ ዘተን ዘምጽዎ እውን ኣጋጢሞምኒ እዮም። ኣጋጢሞምኒ። ስለዚ ሲ ብሓፈሽኡ ክትሪኦ ከለኻ ሓንቲ ንእሽተይ ኣበርክቶ ኣፍልጦ ኣብ ምዕባይ ኣፍልጦ ኮይና ትስምዓኒ። ጽቡቕ። ናብዛ ዓባይ እስከ መጽሓፍካ ናብ 2015 ክመልሰካ። እዛ መጽሓፍ እዚኣ ካብተን ዓበይቲ መዝገበ ቃላትና እያ። ካብ ጀርመንኛ ኸኣ ናብ ትግርኛ ዳሊኻያ። መዝገበ ቃላት ኣህላኺ ጥራሕ ዘይኮነ፣ ዋላ ሓደ መዝገበ ቃላት ናይ ሓደ ቋንቋ ይሃሉካ እና ናቱ ነቶም ሸውዓተ ኣእማድ ኣምፂኻ ካብ ስም ክሳብ ተገባብሮ ዓንቀፅ በሎ መራሒ ዓንቀፁ ክትብል ቅልል ዝበለ ስራሕ ኣይኮነን። ከም ኣተሓሳስባ ብዙሓት ናይቲ ዓውዲ እውን ከምኡ እዮም ዝብሉ። ቅድም ቀዳድም ስለምንታይ ከም ዕላማ፣ ድሕሪኡ እቲ ንኸምኡ ክትገብር ዝደረኸካን ነቲ ስራሕ ከተዋስቦን ዝነበረ ብድሆታት እንታይ ይመስል ነይሩ? ሕጂ ኣብ መጀመርያ ኣብ ጀርመን ኣብ ዝኣተናሉ እዋን መዓስ እዩ? ሕጂ ምናልባት ኣነ ዳርጋ መዋእለይ ገይረ ዘለኹ ኣብ መጨረሻ 70ታት እየ ኣትየ። ሕራይ። ኣብ 77 መጨረሻ ንጀርመን። ንጀርመን። ቅድሚኡ ካብ ኤርትራ 70 ኣቐዲመ መፅየ። እዋ። ኮለል ኢልካ ግን እዋ። ኣብኡ እዩ ነይሩ። ደሓን ካብኡ ክንብገስ ኣብ 77 እንድዩ ነይሩ። እዋ። ናይ ትምህርቲ ዕድል ጌርና ምስ ኣተና እዋ። ቋንቋ ክንመሃር ከለና፣ ድሕሪኡ እውን ኣብ ኮሌጃት ኣብ ዩኒቨርሲታት ምስ ኣተና፣ ብዙሓት ወፃእተኛታት ከዓ ነይሮም። ደቂ ኢራን፣ ደቂ ፓኪስታን፣ ህንዲ፣ ዝተፈላለዩ ናይ ኣፍሪካ ሃገራት። ዝገርመካ ኩሎም እቶም ኣብኡ ዝነበሩ ወፃእተኛታት ጀርመንኛ ቋንቋኦም ወይ ቋንቋኦም ጀርመንኛ ዲክሽነሪ ዘይነበሮ የለን። ንውሰድ ኢራን ንውሰድ ሕጂ። ፐርሽያን ላንጉጅ ጀርመን ወይ ጀርመን ፐርሽያን ላንጉጅ ዲክሽነሪ ኩሎም ነይሮም። ንሕና ጥራሕ ዘይብልና። ንሕና ኣይነበረና። ኩሉ ግዜ ትሕስበና ነይራ። ዋላ እቶም ኣዕሩኽተይ ምሳይ ዝመሃሩ ነበሩ። ናይ ብሓቂ ሕጂ እንታይ ንገብር ነርና? ካብ ጀርመን ርኢኻ፣ ጀርመን እንግሊዝ፣ እንግሊዝ ንሪኦ፣ እቲ እንግሊዝ ፍልጠትካ፣ ኩሉ ሰብ ምናልባት ብእንግሊዝ ስለ ዝተምሃረ ብዙሕ ትፈልጥ መስሎ ኸውን እምበር፣ እቲ ልክዕ ኣምር እንታይ እዩ ንኸትርዳእ እውን ቀሊል ኣይኮነን። ቋንቋኻ እንድሕር ክስታይ ክትገብሮ ዘይክእልካ። እዋ። ሕጂ እዚ ኩሉ ግዜ ተሓሳስበና ነይሩ። ተሓሳስበና ነይሩ እምበር ተበግሶ ኣይወሰድናሉን። እቲ ድኽመት ናህና ነበረኻ። ዳሕራይ ግን ኣብ 1989፣ ባይ ዘ ወይ እዚኣ ሰከንድ ኤዲሽን እያ። እወ፣ ካልኣይ ሕታም እያ። ካልኣይቲ ሕታም እያ። እዚኣ 2015 ዶ ወፀት? እወ፣ ካልኣይ ተቐዳሚት ሕታም እያ። ሕታም 1990 እዩ ወፂኣ። 90። 90። ሕጂ ከምዛ ዝበልኩዋ ድርኺት ስለ ዝነበረ፣ እቲ ቁፅሪ ናይ ኤርትራዊ ኣብቲ ሕብረተሰብ ዲያስፖራ ኮም እሱ እንዳበዝሐ ምስ ከደ፣ ባ፣ እዚኣሲ ክትግበር ኣለዋ ትብል ንሒዝና። እዚ ኩሉ ግዜ ከምዛ ዝበልኩዋ ምስ ብጾተይ። ምስ ብጾት። ምስ ብጾተይ፣ ምስ ብጾተይ ኣሎ። እወ፣ ምስኦም እየ ዝዘራረብ። እወ። ተዘራሪብና ገለ ጌርና ብሓባር ክንገብራ ኢና ስምምዕና ነይሩ። ግን ብዝተፈላለዩ ምኽንያታት ኣይተገብረትን፣ ኣነ ጥራሕ ቀጺለ እያ ማለት እዩ። ስለዚ እዚ ነይሩ። ምናልባት ምስ ተሓትመት ኣብቲ እዋን እቲ ንብዙሓት ዘሐጎሰት ስራሕ እያ። ኣነ እውን ምናልባት ካብተን ዝሕጎሰለን እዋ። ቀዳምነት፣ ኣብተን ቀዳምነታት ዝሰርዐን እዚኣ እያ። ስለምንታይ? ጭቡጥ ዝኾነ ኣበርክቶ ስለ ዝገበረት። ድሓር እቲ ካልኣይ ግዜኻ እቲ ቁፅሪ ናይ ኣብ ጀርመን ዘሎ ኤርትራዊ እንዳበዝሐ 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 ምስ ከደኻ ብብዙሓት ካ ጠለብ፣ ዲክሽነሪ ዘይብልና ዝፈልጥ ካ ኣይነበረን። ሓንሳብ ተሓቲሙ ክስታይ ምስ ኮነ፣ ብዙሕ እውን ስለ ዘይትግድሰሉ ደሊና ገለ ገለ ስለ ዝብሉ ብዙሓት ስለ ዝነበሩ ነዚኦም እምበኣር ከስካ ተባሂላ ሰከንድ ኤዲሽን ክንገብር ተገይሩ። እዚ እቲ ብድሆ ከምኡ እዩ። ዓብዪ ክስታይ 22,000 ቃላት እታው ኣለዋ። ኣለዋ። እወ። ከማ ትመስል ንሳታ መጽሓፍ እያ። ኣብ መወከሲ ከ እንታይ ተጠቒምካ? ናብቲ ቃላት ናይ ማህደረ ቃላት ናይ ምምዕባል፣ ናይ ምህብታም፣ ልዕሊ ኩሉ ኣብ ብዙሕ ኣጋጣሚታት እንገልጾ እንታይ እዩ? ኣብ ንሕና እተን ናይ መዝገበ ቃላት ብትግርኛ ዝተጀመረ ካብ መርጌታ ጀሚርካ ክሳብ በዓል ኢሳያስ፣ ቀሺ ኢሳያስ ደቕርብዎ እንደለዉ መዝገበ ቃላት ብዙሕ እዋን ኣብቲ ቴክኒካዊ ቃላት ጉድለታት ኣብኡ ኢኻ ትረክብ። ሃጓፋት ኣሎ። ንኣብነት፣ ናይ ስነ ጽሑፍ ቃላት ክትርጉሞ ከለዉ ካልእ ትርጉም ትረኽበሉ፣ ሞያውያን ዘሳትፍ ኣይከውንን። ናይ ሕርሻ ብፍላይ ከምኡ ምስቲ እንታይ ኢኻ ትብሎ ገለ ይኸውን። ሕጂ እቲ ናይ ሓባር እዩ ስራሕ፣ ዝትርጎም መዝገበ ቃላት እንታይ እንታይ ተወኪስካ ነዚ ንምህብታም? ዕድለኛ እየ ዝብል ኣነ። ትዝክራ ተኾንካ፣ እዋ። ኣብ ሜዳ ኣብ ሜዳ ተጻሕፈት መዝገበ ቃላት። መዝገበ ቃላት እቲ ብማእኸል እንግሊዝኛ። ምርምርን ሓበሬታን እዋ። ኣብ ወጻኢ ተዘርግሐት ራይስ፣ ራይስ፣ ሪሰርች እዋ። ኤንድ ኢንፎርሜሽን ሴንተር ኦፍ ኤሪትራ ብኣ ተዘርግሐት እዋ። ክልተ ዲክሽነሪ ኣለና። እዋ። እንግሊዝ ትግርኛ፣ ትግርኛ እንግሊዝ። እንግሊዝ ዓረብ ከኣ። እዋ፣ ዓረብ ከኣ፣ እዋ። ዓረብ ዓረብኛ ከኣ ነይርወን። እሰን ነይረን። እዋ። እሰን ሕጂ እቲ ድሌትና እዋ። ወይ እቲ ናተይ ደሓን እዋ። ክዛረብ፣ እዋ። እቲ ድሌት ንዛ ክስታይ ንምግባር ዝደረኾ፣ ዘበጋገሶ፣ እተን መጻሕፍቲ እቲአን ምስ ተዘርግሐን። ሕጂ መጺና ኣሎ። ውዱእ ከም ዝበልካዮ ኸዓ ሃጓፋትን ሲ ብናተይ መገምገሚ ብጣዕሚ ውሑድ እዩ። ካብተን ዝበለፃ መዝገበ ቃላት እየ ዝብለን ኣንሳት። ብቲም ከዓ ተሰሪሐ ብሓባር እዮም ሰሪሖሞ። ብሓባር ከዓ ተሰሪሐን ክኾና ኣለዎ። ናይ ብሓቂ ዓብዪ ክስታይ ዘለዋ ዲክሽነሪ እያ። እዚኣ ምስ መፀት ምስ ረኣናያ እቲ ናህና ድሌት ከዓ ዓብዩ። ኦኬ፣ ሕጂ ኣሎ ንህለ ከም ምጉያይኹም እዩ ተባሂሉ ቀዳማይ መወከሲ እዛ ዝብለካ ዘለኹ ዲክሽነሪ ተጠቒመ። እንግሊዝኛ፣ ትግርኛ፣ ዓረብኛ ናይ ህዝባዊ ግንባር ሓርነት ኤርትራ ብራይስ ዝተዘርግሐት። ስለዚ ኣነ ካብቶም ዕድለኛታት ዝብል ካብቶም ሃጓፋት ክስታይ ኣይገበርኩን። ዳርጋ ውዱእ ስራሕ ኣንቢቦምና እንተተባህለ እወ፣ ዝተጋነነ ከማን ኣይኮነን። እወ፣ ግን ናብቲ ቋንቋ ክትመልሶ ከዓ ካልእ ስራሕ እንድዩ። ብዝኾነ እቲ ንጥፈታት እውን ነይርኩም እዩ። ምናልባት ሕጂ ማሕበር ኤርትራውያን ምንቅስቃስ ኣብ ኣውሮጳ፣ ከምኡ እውን ኣብ NSI እውን ነቲ ሕብረተሰብ ብባህሉ፣ ልምዱ፣ ብቋንቁኡ፣ ኪንዮቲ ሃገራዊ ምንቅስቃሳት ኣብኡ እውን ሓይሊ ነይርዎ እዩ። እዚ ከምዚ ዝኣመሰለ ንጥፈታት ኣብቲ እዋን እቲ እንታይ ነቲ ህዝቢ እንታይ ጦብላሕታ ፈጢሩሉ? እታ ፈለማ ሕታም ዝወፀትላ፣ ብድሕሪኡ እውን ብእንታይ በሃል ኢኻ ትፍለጥ ከኣ፣ ትእክብ ነይርካ ኢኻ ጽሑፋትን ገለን። እስከ ምስኡ ተኣሳሲርና ናብተን ካልኦት ከይሰገርና ከለና ክንዝክር። እወ፣ ጽቡቕ፣ ጽቡቕ። ሓቂ፣ ኢንፋክት ናተይ ሆቢ ንበሎ ደሓን፣ ናተይ ክስታይ ምንባብን ኣብ ፍሉያት ኣርእስታት ብተኸታታሊ ዝወፅእ ወይ በብእዋኑ ዝወፅእ ኮምፓይል ናይ ምግባሩ። እንታይ ንተመራመርቲ ኩሉ ግዜ ክሓስብ ከለኹ ስለ ምድላው ዘይኮነ መንእሰያት ተመራመርቲ፣ ካልኦት እውን ተመራመርቲ ክትቅርበሎም ክትክእል ኣሎካ። መራመሪ እንተር ኮይኖም ዝተጠምረ ስራሕ ክቐርብ ከሎ ብዙሕ ሓገዝ ዝኾኖም እምበር ኣብዚኣ ከብሒ ሓንቲ መፅሓፍ፣ ኣብታ ከብሒ ሓንቲ ገለ እንድሕር ኮይኑ መብዛሕትኡ ግዜ የህልኾም እዩ። ኣሰልካይን እዩ። እዋ፣ ክረኽብዎ እውን ኣይክእሉን። እዋ። ሕጂ ንሕና ኸ ናህና ስለ ዝኾነ ምናልባት መብዛሕትኡ ግዜ ኣይነስተውዕለሉን ኮይንና እምበር ብፍላይ ኣብ ግዜ ሓርነታዊ ቃልሲ ብፍላይ ከዓ ኣብ ህዝባዊ ግንባር ብዙሕ ፅሑፋት እዩ ዝወፅእ ነይሩ። ናይ ኩሉ ሸነኻት ስታይ ዝገበረ ኣርእስታት። እወ፣ ኣብ ግምት ዘእትወ ኩሉ ፖለቲካ፣ ኣብ ኣህጉራዊ ፖለቲካ፣ ኣብ ዘቤታዊ ፖለቲካ፣ ኣብ ዝተፈላለየ ዓለማዊ ኩነታት ዘሎ ማሕታ መሪሕ ፍጻሜታት ዳሕራይ እውን ሳግም ኣብዚ ዘሎ ጽሑፋት ናይ ብሓቂ እንተሪኢኻዮ በብእዋኑ ዝወፅእ ነበረ። እንድዒ ኣነ መዳርግቲ ኣለዎ ኢለ ኣይኣምንን እየ። ዋላ እውን ዳሕራይ ኣብ ሕድሪ ዝወፅእ ዝነበረ እውን ኣንፎርቹኔትሊ ብገለገለ ምኽንያት ጠጠው ስለ ዝበለት እምበር ሃብታም ዝኾነ ጽሑፋት እዩ። ግን ከም ዝበልኮ መጽሔታት ገለገለ ስለ ዝኾነ በብእዋኑ ብተኸታታሊ በብግዜኡ ዝወፅእ ስለ ዝነበረ ናይ ብሓቂ እንድሕር ሓንቲ ኣርእስቲ ኣተኲርካ ክሰርሓላ እንኮንካ ኣብ ኩለን ክስታይ ክትገብር ኣለካ። ስለዚ ከምኡ ስለ ዝኾነ ኮምፓይል ናይ ምግባር ክስታያት ኣለኒ። እወ። እወ፣ ጽቡቕ። እወ። ሕጂ ንኣብነት፣ ከም ንኣብነት መታን ክትኮነና፣ ብዙሕ እዩ ዝግደስ ኣቃውማ ውዳቤ ኣብ ኤውሮፓ ብኸመይ ጀሚሩ፣ ብኸመይ ማዕቢሉ፣ ኣብ ምንታይ ደረጃ በፂሑ፣ እዚ ኣዝየ ዝግደሰሉ። ከምኡ ስለ ዝኾነ ኣኻኽብ እየ ሓበሬታት። 1970 ድዩ ማሕበር ተምሃሮ ኤርትራውያን ኣብ ኤውሮፓ ተመስሪቱ። ቅድሚኡ ግን ነይሩ እዩ። ቅድሚኡ ነይሩ እዩ። እሱ ውፅኢት ናይ ገዛእ ርእሱ ናይቲ ቅድሚኡ ዝነበረ ምንቅስቃሳት እንጂ፣ እዚ ግን 70 ምስ ምውላድ ህዝባዊ ግንባር እሞ ኸዓ ብንፁር ህዝባዊ ግንባር ዝድግፍ ሓይሊ ስለ ዝኾነ ምዕባሊኡ ብኸምኡ ኢኻ ትሪኦ። ድሓር NIA ዝተባሃለ ኤርትራውያን ናጽነት ኣብ ኤውሮፓ ዝተባሃለ፣ ዋላ እውን ኣብ ሓፋሽ ውድባት ኣትዩ፣ ማሕበር ሰራሕተኛታት ተምሃሮ ደቂ ኣንስትዮ እንዳበለ ክሳብ መጨረሻ ዝቐጸለ እዩ። ሕጂ ናይዚ መግለጺ ንክኸውን ኢለ ከም ኣብነት እተን ካብ 1974 ጀሚሩ ዝካየድ ዝነበረ ፌስቲቫል ንዐን ዝምልከት መግለጽታት በብእዋኑ ኣብቲ እዋን እቲ ዝወፀ 74 ዝወፀ ፅሑፍ ኣሎ። እቲ ፌስቲቫል ከምዚ ነይሩ ገለ ኢሉ ብናይቲ እዋን እቲ ቋንቋ ኸዓ ክንርስዕ ዘይብልና ዓቢ ለውጢ እዩ ዘሎ። ጉባኤ። ከም እንዳበለ ይወፃል። ነዚ ኮምፓይል ገይረ ሕጂ ንኣብነት ከውፅኦ እውን ከም መደብ እዩ ነይሩኒ። ግን ዋንነቱ ኩሉ ግዜ ክሰዓት ዘይብሉ ዋንነቱ እቲ ህዝቢ፣ ዋንነቱ ኸዓ ህዝቢ ተኮይኑ ኸዓ ህዝባዊ ግንባር እንዲ። ኣብ መጨረሽኡ ግን ንዑ ዘዳሉ ኣካላት ወይ ትካል ከም ዘሎ ምስ ፈለጥኩ ብሙላእታ ኮምፓይል ዝገበርኳ ዲጂታል ኢኻ፣ ዲጂታላይዝ ገይረ ነይረ። ዲጂታል እዩ። ንዝምልከቶ ኣካል እውን ኣመሓላልፍ እየ። ከመይ ከምዚ ዓይነት ድሌታት ኩሉ ግዜ እውን ኣሎኒ። በንጻሩ እውን ኣብ ዝተፈላለዩ ትካላት፣ ንኣብነት ሕጂ እቲ ኣብ ገለ ሓንቲ ወይ ከነዕልል ከለና ክኸውን ኣሎ፣ ኣብ ጀርመን ዲሞክራቲክ ሪፐብሊክ ዝተገብረ ናይ ሰላማዊ ዝርርብ፣ እዚ ናይ በርሊን ናይ በዓል ፕሮፌሰር ሃርበርት። እስከ ኣብኡ ከለና ከይሰገርና ከለና፣ ፕሮፌሰር ሃርበርት ምናልባት እቲ ናይ በርሊን ዋዕላ ዝነበረሉ እቲ መጀመርያ እዋናት ካብቶም ኮሚቴ ዝነበሩ እሞ ነቲ ፖለቲካዊ ሽርሒ ድሒሮም ዝተገንዘብዎ ምዃኖም እዩ ዝፍለጥ። እንታይ እስከ ክትብለና ትኽእል? እዋ። ሕጂ ቅድሚኡ ከምዛ ዝበልኩኻ፣ እቲ ተታሒዙ ዝነበረ ኣርካይቭስ ነፃ ምስ ተባሃለ ኩሉ ሰብ ተጓይ ካብ ዝገበርኮ ብዙሓት ብፆት እዮም ገይሮም እዮም። ጎዮም ነቲ ክስታይ ዝገበሩ ኣለዉ። ብቐረባ ዝፈልጦም ኣለዉ። ነቲ ዝነበረ ሽዑ ፕሮቶኮል ንዑ ንምርካብ እዩ ነይሩ። እንታይ እስከ መስል፣ እንታይ እዮም ዝፅሕፉ ነይሮም? በለ። እዚ ግን ስሒቡኒ፣ ነተን ፕሮቶኮል፣ ነተን ናይ በርሊን ጥራሕ ዘይኮነ፣ ድሕሪኡ ክሳብ ምፍራስ መንደቕ በርሊን ኣብ መንጎ ደርጋዊት ኢትዮጵያን ኣብ መንጎ ዴሞክራቲክ ሪፐብሊክ ጀርመን ዝነበረ ርክባት ብምሉኡ ንኣብነት ኮምፓይል ናብ ምግባር ክስታይ ገይረ፣ ኮምፓይል ገይረ ኣለኹ። ብቋንቋ ጀርመንኛ ተመስሪሑ እዩ፣ ከማን ብቋንቋ ትግርኛ እውን ውዱእ እዩ። ግን መዝርግሑን ዘይመዝርግሑን ደሓን ከከም ኣድላይነቱ ከም ዝበልኳ ንተመራመርቲ ስለ ዝኾነ ብቐንዱ ቀስ ኢልና ንሪኦ። ድሕሪ ሕጂ ኣብ መደብ ተታሒዙ ዘሎ እዩ። ሕጂ ኣብዚ መስርሕ እዚ ኸዓ ከም ኣጋጣሚ ዝጠቐስካዮ ፕሮፌሰር ሀርበርት ግራፍ ዝበሃል ኣብ እቲ ናይ ዝርርባት ናይ ኤርትራን ናይ ኢትዮጵያን ዝነበረ ኣብቲ እዋን ዝተገብረ ናይ በርሊን ካብታ ኮሚቴ ነይረ ኢሉኒ። እንታይ ይብል እዚ ሰብ እዚ? ኣብቲ እዋን እቲ ድሌትና ዝነበረ መሰል ርእሰ ውሳኔ ናይ ህዝቢ ኤርትራ ንኽረጋገጽ እዩ። ግን መሪሕነትና ብሎ ናይ ሆኔከር መሪሕነት ማለት እዩ፣ ነቲ ጸቕጢ ናይ ሕብረት ሶቪየት ክጻወሮ ስለ ዘይከኣለ ካብቲ ዝተበገስናሉ ሃዲድ ኣንደለይጹ ኣብ ካልእ እትዩና። እዚ ኩሉ ግዜ ንሕልና ቅሳነት እዩ ዝኸልኣኒ ኢሉ ምስ ብጾተይ ኣብ ቤት ጽሕፈት መጺኡ ነይሩ። ሽዑ ተዘራሪብና፣ ኦኬ፣ ጽቡቕ፣ ጽቡቕ ሌላ ገለ ገበርና። ሕጂ ግን ነዚኣ ትድብስ ሓንቲ መጽሓፍ ክጽሕፍ ደልየ ኣለኹ፣ ጽሕፍ ኣለኹ። እሞ ኣብ ገለ ኸኣ ኣብቲ ኤዲቲንግ ድዩ ኣብቲ ሓበሬታ ድዩ ገለ ተሓገዝኩምኒ ጽቡቕ ተባሂሉ። ኦፍ ኮርስ ብቋንቋ ጀርመንኛ ብሓደ ጀርመናዊ ብሓደ ፍሉጥ ዝኾነ ሰብ ዝጸሓፍ መጽሓፍ እንድሕር ተቐሪቡ ግድነት ከኣ ክነበርክት ግቡእና እውን ስለ ዝኾነ ምስኡ ክስታይ ጌርና ሓንቲ መጽሓፍ፣ ጽብቕቲ መጽሓፍ፣ ካብ ሽዑ ጀሚርካ ክሳብ ናይ 2018 ሰከንድ ኤዲሽን ገይሩ ነይሩ። ዝነበረ ስምምዓት ምስ ኢትዮጵያ እውን ከም ሓደ ናቱ ዝደልይዎ ክስታያት ስለ ዝነበረ፣ ኣርእስቲ ስለ ዝነበረ ንዕኡ እውን ዘጠቓለለ ገይሩ እትዩ ኣሎ። ስለዚ ከምዚ እውን ኣሎና ኣብቲ ስነ ጽሑፍ ዓለም ዘቀራርበካ ማለት እዩ። ጽቡቕ። ምናልባት ዘለዋኒ ደቓይቕ ውሑዳት እየን፣ ግን ጠቒስናየን መታን ክንሓልፍ። ሓደ ታሪኽ ኤርትራ ካብ ጥንቲ ክሳብ ሎሚ ዝብል ሓንቲ ተርጒምካ፣ ከምኡ እውን ክልተ ቅነ ብድፍዓት ተርጒምካ ኣለኻ። እዚ ካብ ትግርኛ ናብ ጀርመነኛ እዩ። ሓንቲ ግን ክንዛረበላ ናይ ጁባ መጽሓፍ መባእታ ጀርመነኛ እቲ ካብተን ደዳለኻየን እየን። ሓደ ጁባኻ እያ ትኸውን። ካልኣይ ብቐረባን ብቐሊልን ክጥቀሙላ ክእሉ እዮም። እንታይ ኣስተዋጽኦ ገይራ? ኣብኡ ሕጂ ከምቲ ዓንተወይ ዝበልናዮ እቶም ኣንበብቲ ወይ እቶም ነበብቲ ንሳቶም ክስታይ ስለ ዘይገብራ ብቐጥታ ክትፈልጦ ኣይትኽእልን ኢኻ። ግን ብዝሓትዋ ዝገርመካ ውሑዳት ቅዳሕ እንዲና ጌርና እተን ሰብ ክስታይ ገብራ የለ። ኣብቲ መጀመርያ ኦፍ ኮርስ ሰብ ክሳብ ዝለያ ገለመለ ብዙሕ ክስታይ ኣይነበረን። ሕጂ ግን ማእለያ ዘይብሎም ሰባት ይሓቱ ኣለዉ። ኣብ ቅዳሕ ደሊና ዝብሉ ዘርእዮም ኣለዉ ማለት እዩ። ወይ ካብ ኣዕሩኽቶም ወይ ካብ ገሊኦም። ሰብ ፕራክቲካል እዮም። ጅብሃ ዝበልካያ ትእትዋ ዝኾነ ሰብ ዋላ ዝኾነ በቃ ካብዚ እውን ዋላ ንዑደት እንድሕር ኣብ ጀርመን መፅዩ ኣብ ኣትዩሲ ኣብ ሓደ እንዳ ትኳን ኣትዩ ሓደ ኪሎ ሽጉርቲ እንድሕር ደልዩ ሓደ ኪሎ ሽጉርቲ ትብላላታ ናይ ኣቑሑት ብጀርመን ትርጉም ኣቢሉ ኣንቢቡ ክረዳዳእ ይኽእል እዩ። እዚ ቨሪ ፋንዳሜንታል ኣበርክቶ እያ ዝብል ኣነ። ናይ ብሓቂ፣ ብሓቂ ኣብቲ መጀመርያ እቲ ዝዓበየ ብድሆ ናይ ስደት ሕጂ ብኸምኡ ዓይኒ እዩ ዝሪኦ። ሕጂ ሓደ ቱሪስት ገለ ከም ኣብነት የምፅእልካ እምበር እቲ ሕብረተሰብ እቲ ኮም ናብኡ ኣብቲ ዲያስፖራ ዘሎ እሱ እቲ ዝዓበየ ብድሆታቱ መጀመርያ ኢንቴግሬሽን ስሙዝ ዝኾነ ልሙፅ ወይ ልሙፅ ዝኾነ ኢንቴግሬሽን ንክገብር ምውሃድ ኣብ ምስቲ ሕብረተሰብ ንክገብር እዩ እቲ ከቢድ። ኣብ መጀመርያ ኩሉ ግዜ ከቢድ እዩ። ንዑ ዝድርኾኻ ብዙሕ ረቋሒታት ኣሎ። እንታይ እዩ እቲ ዝሓለፍካዮ ማሕበራዊ መስርሕ፣ እዚ ሶሻላይዜሽን ፕሮሰስ እንታይ ይመስል? እሱ እውን ኣገዳሲ እዩ። ናብኣቶም ገጹ ቀርብ ድዩ፣ ይቀርብ ድዩ? ብቐሊሉ ክትርድኦ ትኽእል ዲኻ? ናይ ኮሚኒኬሽን ስኪል ኣሎካ ድዩ የብልካን? እዚ ክስታይ ትገብር። ቀዳመይቲ ኸኣ ንሓደ ምውሃድ ቋንቋ እያ ኣገዳሲት። ቋንቋ ተይትኽእል እንድሕር ኮንካ ኣብቲ ሕብረተሰብ ክትወሃድ ኣይትኽእልን እያ። ስለዚ ሓደ ሓያልን ሚዛን ዘለዎን ዕዉትን ዝኾነ ዲያስፖራ ክንፈጥር እንድሕር ኮይና ኣብ ቋንቋ ንኽመሃር ወይ ድማ ንኽፈልጥ ተወሳኺ ሓገዝ ኣብኡ ኣሎ እንድዩ፣ ቤት ትምህርትታት ገለ ኣሎ እንድዩ፣ ካባና ንላዕሊ ዘበርክት፣ ግን ተወሳኺ ሓገዝ ከዓ ከተቕርበሉ ኣለካ። ብናቱ ቋንቋ። እወ፣ እወ። ስለዚ እዚኣ ተወሳኺ ሓገዝሲ ነቲ ልሙድ ዝኾነ እኳ እንተዘይኮነ፣ ነቲ ምውህሃድ ግን፣ ነቲ ዕዉት ምውህሃድ ግን ሓጋዚ ክትከውን ስለ ትኽእል፣ እንደፍኣላ እያ። ካብቲ ዕላማታትና ናይ ክስታይ መንነትካን ባህልኻን ቋንቋኻን ዓቂብካ። እዚኣ ክትርስዕ የብላን። እወ፣ እዚኣ እታ መሰረታዊት እንደፍኣላ ኢና። ዋላ እታ ዓንቶይ ዝጠቐስካያ መጽሓፍ ናይ ታሪኽ፣ ታሪኽ ኤርትራ ካብ ጥንቲ ክሳብ ናጽነት ትብል፣ ዋላ እሳ እውን ከም ዕላማ መጠን በንጻሩ ነቶም ኣብ ጀርመን ተወሊዶም ዝዓበዩ ወይ ድማ ኣብ ጀርመን ዝነዊሕ እዋን ዝነበሩ እሞ ናይ ቋንቋ ትግርኛ ጸገማት ዘለዎም መንእሰያት ወይ ደቅና ንዓኣቶም ባህሎምን መንነቶም ንኽፈልጡ ተባሂላ ዝተዳለወት እያ። ናይ ብሓቂ ጽቡቕ። እሞ ኣብ መወዳእታ ኣብ መስመር ወይ ድማ ኣብ መስርሕ ደሎ ትሕዝቶታትካ ናብ ህዝቢ ክቐርብ፣ ልዕሊ ኩሉ ድማ ንእግረ መገደይ ማለት እዩ፣ ኣገዳሲት ክሳብ ዝኾነት እዛ መጽሓፍ እውን ኣብ ኤርትራ እውን ትዝርግሓሉ መደብ ይኹን ናይ ካልእ ትሕዝቶታትካ እንታይ ክንጽበ ኢና ካባኻ? ከምዚ ዝበልካዮ፣ በታ ናብ ኤርትራ ምዝርጋሓ ነዛ ንፋስ ዝዘርአ፣ እታ ጸገም ኣብ ወጻኢ እንዳተቐመጥካ፣ ከምዚ ከማይ ኣብ ጀርመን ተቐመጥካ፣ ኣብዚ ክትዝርግሕ ናይ ብሓቂ ኣይከኣልን እዩ፣ ከቢድ እዩ። እቲ ሃጓፍ እብሎ ኣነ ስለ ዘይፈልጥ እየ፣ ምናልባት ክህሉ ይኽእል እዩ። ኣሕተምቲ ነይሮም እንተዝኾኑ ኣብዚ፣ ነቶም ኣሕተምቲ ፍቓደኛታት ተኾይኖም፣ እቶም ፍቓደኛታት ዝኾኑ ትቦም፣ ንሳቶም ኩሎም ክስታይ ይገብሩ፣ እቲ ዘሎ ሕጋዊ መንገዲ ማለት እዩ። እዚ ኣሎ። ካልእ ግን ብውልቅኻ ላዕሊ ታሕትን ክትብለሉ ስለ ዝኾነ፣ ምስቲ ርሓቕ ቁሩብ ይጽግም እምበር፣ ከም ዝበልካዮ፣ ካብቲ ክግበር ዝግብኦ ሓደ ኢለ እየ ዝኣምን። ግን እንሻላህ ገለ ንዕኡ ሃጓፍ እዚ ዝምልኣልና ክስታያት እንድሕር ተፈጢሩ፣ ዘይንገብረሉ ነገር የለን። ባይ ዘ ወይ፣ ንፋስ ዝዘርአ እንድያ ትብል ዘላ። መቐጸልታ ናታ መጽሓፍ ካላ። ምናልባት ሓንቲ ክብላ ደልየ ዝረሳዕኳ። ህቦብላ ዝዓጸደ እያ ህቦብላ ዝዓጸደ። ካብታ ምስላ ስታይ ዝገበረት ኣውጺእዋ ኣሎ። ህቦብላ ዝዓጸደ ኢሉ ኣውጺእዋ ኣሎ። ግን እታ መሰረታዊት መበገሲት፣ እቲ ንሕና ክንፈልጦ ዝግባኣና፣ እዚኣ ስለ ዝኾነት፣ ትዝርጋሕ ጽቡቕ እዩ ዝብል ርእይቶ ኣለኒ። ክንርኢ ኢና እንታይ ከም ንገብር። ሕራይ፣ ጽቡቕ። እዚ ሓደ እዩ። ካልኣይ እንታይ እንታይ ኣሎ ዝበሃል፣ ደሓን መቸም ኣሎ፣ ኣሎ፣ ኩሉ ግዜ ኣሎ እንዲ ኣብ ሓንጎልካ፣ ሓንሳብ ኣብዚ እንድሕር ኣቲኻ ክግበር ኣለዎ ትብል እዩ። ናይ ትርጉም ስራሓት ዝሓዝኮ መደባት ኣሎ። ከምታ ተዓንቶ ዝበልካ እውን ኮምፓይል ዝገበርናዮ፣ እሱ እውን ኣብ መጽሓፍ ቀይርካ ናይ ምዝርግሑ እውን መደባት ኣሎ። ግን ደሓን ክሳብ ምስ ተወልደት ተዛረብናሉ ደሓሽ ኮይኑ ይስምዓኒ። ኣራይ፣ ጽቡቕ። እሞ ዓወትካ ኢና ንምነ። ካልእ ግዜ ምናልባት ተመክሮኻ ሰፊሕ እዩ፣ ብዙሕ፣ ዋላ ባህሊ ንባብ እውን ኣተኪርና ክንዛረበሉ ግባእ ነይሩ። ካልእ ግዜ ክንራኸብ ተስፋ ገብር። ስለቲ ምቕሉልን ሰፊሕን ሓበሬታኻ ግን ብስም ተኸታተልቲ የመስግነካ። የቐንየልና። ኣነ እውን በንጻሩ ስለቲ ምቕሉል ኣቀራርባኻ ኣብዚ ዘይሓሰብኩዋ ኢንተርቪው ብትሕትና ብዝመልኦ ኣገባብ ጌርካ፣ ኣነ እኳ መጀመርያ ግደፈና ገለ ኢለካ ነይረ፣ ስለ ዝገበርካዮ ብልቢ ኣመስግነካ። የቐንየለይ። የቐንየልና። ዝኸበርኩም ተኸታተልትና፣ ምስ ደራስን ተርጓምን ተኽሉ ለባሲ ዘካየድናዮ ዕላል በዚ ንዛዝም። ከም ሎሚ ብኻልኦት ትሕዝቶ ክንራኸብ ኢና። ክሳብ ሽዑ ብሩኽ ቅነ።